ሄቨን ከዓ ከም ተዋሳኢት መዋስእታ ካብ ሕማቕ ተዋሳኢ ዘጋንን እያ ትጸልእ። ኣይ የብለን ሰሳን ዋላ ሰኒ ሓቂ ዘረባ። ብጀካ እዚኣ ኣብ ናይ ቡርኪና ፋሶ እውን ኣብ ኖሚኔት ነርኪ ኢኺ። ጽልዋ ኣለዎ ኦፍ ኮርስ። ማለት ሲ እቲ ክሰምዖ ከለኻ እታ ሻዕ ትስማዓካ ስምዒት ከማን ኣላ ካልእ ትረፍ። ብጀካ ንሱ ኸቲ ሕጾኹም ይኹን መርዓኹም ገለስ ፓብሊክ ንክኸውን ኢኹም መሪጽኩም? ኣነ ንባዕለይ ሲ ካብ ብዛዕባ ኣማን ሽዑ ብዙሕ ድሓስቦ ነበርኩስ ብዛዕባ ስእለይ እንታይ ይብሉኒ ኣለዉ፣ ኣብ ምንታይ ይጋገ ኣለኹ ማለት እዩ፣ መን እዩ ነዚ ፕሮግራም ሰት ገይርዎ፣ እንታይ እዩ ዝኸውን ዘሎ ጥራሕ እየ ድብል ነይረ። ኣማን ከዓ ከምኡ ናቱ ፀቕጢ ነይርዎ ክኸውን ይኽእል። ፌቡሲ ዓይና እዩ ቀዳማይ ተዋሳኢት ዝገበራ። ሓቂ። ኣብ ሓደ ኢንተርቪው ሲ ከመይ ዝበለ ሰብኣይ ክትረኽቢ ትደሊ ኢሉ ሓይትኪ። ኣታ ግደፍ ኣይትባእሰኒ፣ ኣይትፈታትነኒ ዋር እንታይ ክትፍትነና እየ። መሊስካ ኢኻ ሞቲቬት ትኾን ንኻልእ ስራሕ ትተባባዕ፣ መሊስካ ክትዓቢ ከም ዘለካ፣ እንደገና ነቲ ዝነበረካ ብቕዓት ክትውስኸሉ ከም ዘለካ ዝያዳ ብዓቢኡ ከዓ ካብ ህዝቢ ከዓ ሓላፍነት ትስከም ማለት እዩ። ፌባ ሓፍተይ እስከ ኣብ ውልቃዊ ህይወት ክኣቱ። ፌበን ብጣዕሚ ሓሻሺት ሰሚዐ። ንናትካ ክሰይ ስለ ዘለካ፣ ንናትካ ህይወት ስለ ዘለካ ስቲል ዋላ እቲ ፍቕሪ እንዳሃለወ እንከሎ ግን ኣነ በዚ ብዙሕ ወፃኢታተይ ክበዝሕ እዩ፣ ንሱ በዚ ወፃኢታቱ ክበዝሕ እዩ ገለ። ምስ ሓደ ሰለብሪቲ፣ ሓደ ህቡብ ሰብ ናብራ ክትገብር ኣዝዩ ከቢድ እዮም ዝብልዎ። ሕጂ እሱ ንኸይከብድ ከዓ ፅቡቕ ነገሩ ንሕና ፀማማት ኢና። እዝንና ኣይሰምዕን እዩ እምበር ወረስ። ብዙሓት ኣለዉ ወሃብቲ ርእይቶ ኣብኡ ሪኣክት ዝገብሩ ንብዙሕ ነገራት ገለ። ኣብዚኦም እንታይ ርእይቶ ይህልወኪ? ምክንያቱ ንስኺ ካብተን ብዝሒ ሕብሪ ናይ ርእይቶታት ዘለዋ ጓል ኢኺ። ክበዝሕ መዓት ነገራት ክበሃል ንሰምዕ ኢና ብዛዕባ ገለ። ክበሃል የምፃለይ ዋር ሓወይ። ክሕሱ ይደልኒ። ወዲ 25 ዓመት ማስት። እንዶ ንዓኹም ንዓና ከማን ከቢድና ኣሎ፣ ወዲ ተኾይኑስ ብልግነት ባዕለይ ማለት እዩ ገለ ኢለ ከዓ ግድን ኣጆኻ እምበርከ። ፌቡ ሕጂ ነዊሕ ኮፍ ክትብሊ ኢኺ። ሜቢ ካብዛ ሎማዓንትስ ካሜራ ይቋርፅ ኾን፣ who knows? ኦኬ። ዕድለኛ እታ ናይ መጨረሻ ስእላ ዘለኹስ ክኾንስ ይኽእል እዩ። ዋር ሓወይ፣ thank you።